ሰላምታና ተቐበሉ ዝኸበርኩም ተኸታተልቲ ኤሪ ቲቪ። ንሎሚ ቀዳም 15 ሰነ ቀትሪ ዝተዳለወ ዜናዊ መሰናድኦ ሒዘልኩም ቀሪበ ኣለኹ። ዜና ዘቕርበልኩም ኣማኑኤል ኣልኣዛር እየ። ፈለማ ኣርእስተ ዜና። ኣቦ ወንበር መሰጋገሪ ወተሃደራዊ ባይቶ ሱዳን ኣብ ኤርትራ ምብጻሕ ፈጺሞም። ኣብ ዞባ ዓንሰባ ንቐረብ ጽሩይ ዝስተ ማይን ምሕደርኡን ዝምልከት ዓውደ ዘተ ተቓኒዑ። ኣብ መንደፈራ ወለንታዊ ልግሲ ደም ንምስሳን ኣተባባዒ ንጥፈታት ይሰላሰል ኣሎ። ኣብ መንጎ ኣሜሪካን ኢራንን ዝጸንሐ ወጥሪ ናብ ዝለዓለ ጥርዙ ከም ዝዓረገ ተገሊጹ። ሩስያን ኢራንን ቁጠባውን ንግዳውን ሽርክነተን ከደንፍዓ ተረዳዲኤን። ቱርኪ ብጉዳይ ሸመተ ጸረ ሚሳይል ኣብ ልዕሊኣ እገዳ ምስ ዝጸድቕ መልሰ ግብሪ ክትህበሉ ምዃና ኣጠንቂቓ። ዝርዝር ዜና። ኣቦ ወንበር መሰጋገሪ ወተሃደራዊ ባይቶ ሱዳን ጀነራል ዓብዱልፈታሕ ኣልቡርሃን ትማሊ 14 ሰነ ኣብ ኤርትራ ናይ ሓደ መዓልቲ ናይ ስራሕ ምብጻሕ ፈጺሞም። ጋዜጠኛ ሃብቶም ፍረዝጊ ብመልክዕ ጸብጻብ ዘዳለዎ ትሕዝቶ ገረመስቀል ገረዝጊሄር ከቕርቦ እዩ። ጀነራል ዓብዱልፈታሕ ኣልቡርሃን ኣብ ሰዓታት ቅድሚ ቀትሪ ኣስመራ ኣብ ዝኣተወሉ፣ ፕረዚደንት ኢሳያስ ኣፈወርቂ ኣብ ኣህጉራዊ መዕርፎ ነፈርቲ ኣስመራ ተረኺቡ ብናይ ክብሪ ሰልፊ ተቐቢልዎ። ክልቲኦም መራሕቲ ኣብ ኣዳራሽ ሃገር ኣብ ዝገበርዎ ርክብ፣ ፕረዚደንት ኢሳያስ ደገፍ ኤርትራ ንሰውራ ህዝቢ ሱዳን ድሕሪ ምርግጋጽ፣ ሰራዊት ሱዳን ጸግዒ ናይ ህዝቢ ብምውሳድ ነቲ ሓደገኛ ኣንፈት ሒዙ ዝነበረ ኩነታት ናብ ሰላም ንምምላስ ንዝተጻወቶ ወሳኒ ተራ ከም ዘድንቕ ገሊጹ። ፕረዚደንት ኢሳያስ ኣስዒቡ፣ ኣብዚ ሱዳን ትኣትዎ ዘላ ተኣፋፊ መሰጋገሪ መድረኽ ናይ ኩሎም ሱዳናውያን ፖለቲካውያን ሓይልታትን ናይ መላእ ህዝቢ ሱዳንን ተሳታፍነት ከም ዘድሊ ኣስሚሩሉ። ኣቦ መንበር መሰጋገሪ ወተሃደራዊ ባይቶ ሱዳን ጀነራል ዓብዱልፈታሕ ኣልቡርሃን ብወገኑ፣ ንመርገጺ ኤርትራ ኣብ ጉዳይ ሱዳን ብኣኽብሮት ከም ዝጥምቶ፣ እዚ ድማ መቐጸልታ ናይቲ መንግስቲ ኤርትራ ኣብ ጉዳይ ሱዳን ዝጸንሖ ሃናጺ ተራ ምዃኑ ከም ዝኣምን ብምጥቃስ፣ እዚ መርገጺ እዚ ንታሪኻውን ጥቡቕን ዝምድና ኤርትራን ሱዳንን ዘንጸባርቕ ምዃኑ ገሊጹ። ክልቲኦም መራሕቲ ኣብ መወዳእታ፣ ዝምድና ኤርትራን ሱዳንን ብዘየድሊ ምኽንያት ናብ ውጡር ኩነታት ከምርሕ ምጽንሑ፣ ንኽልቲኡ ህዝብታት ዘሕዝን ክሳራ ምዃኑ ብምግላጽ፣ ናብ ዝበለጸ መድረኽ ንምብጻሕ ንዘሎ ቅሩብነት ኣረጋጊጾም። ኣማኻሪ ፕረዚደንት ኣቶ የማነ ገብረኣብ ንማዕከናት ዜና ኣብ ዝሃቦ መብርሂ፣ መሰጋገሪ ወተሃደራዊ ባይቶ ሱዳን ሰላምን ርግኣትን ሱዳን ንምዕቃብ፣ ካብኡ ሓሊፉ ድማ ኣብዚ መሰጋገሪ መድረኽ ግቡእ ተርኡ ክጻወት መንግስቲ ኤርትራ ከም ዝድግፍ ገሊጹ። ኣብዚ ሱዳን ትኣትዎ ዘላ ተኣፋፊ መሰጋገሪ መድረኽ ናይ ኩሎም ሱዳናውያን ሓይልታት ፖለቲካ፣ ናይ መላእ ህዝቢ ሱዳን ተሳታፍነት ከም ዘድሊ ርጉጽ ኮይኑ፣ መሰጋገሪ ወተሃደራዊ ባይቶ ድማ ንሰላም ንርግኣት ናይ ሱዳን ንምዕቃብ ተርኡ ክጻወት መንግስቲ ኤርትራ ከም ዝድግፍ ኣረጋጊጹ። ኣብ ሚኒስትሪ ጉዳያት ወጻኢ ሱዳን ሓላፊ ክፍሊ ጉዳያት ኣፍሪቃ ኣምባሳደር ዓብዱልሙንዒም ዑስማን ብወገኑ፣ መሰጋገሪ ወተሃደራዊ ባይቶ ሱዳን ጉዳይ ሱዳን ብሱዳናውያን ጥራይ ክፍታሕ ኣለዎ ንዝብል ንጹር መርገጺ መንግስቲ ኤርትራ ዘለዎ ኣኽብሮት ኣረጋጊጹ። نحن نثمن كثيرا ونقدر الموقف الأريتري ዕላማ ምብጻሕ ኣቦ ወንበር መሰጋገሪ ወተሃደራዊ ባይቶ ሱዳን ጀነራል ዓብዱልፈታሕ ኣልቡርሃን ናብ ኤርትራ፣ ጉዳይ ሱዳን ብሱዳናውያን እዩ ዝፍታሕ ንዝብል መርገጺ መንግስቲ ኤርትራ ዘሎና ኣኽብሮት ንምግላጽ፣ ክልተኣዊ ዝምድና ንቕድሚት ንምስጓም፣ ከምኡ እውን ምስ ፕረዚደንት ኢሳያስ ኣፈወርቂ ሓሳብ ንሓሳብ ንምልውዋጥ እዩ። على ضرورة الانطلاق من جديد وفتح صفحة جديدة في العلاقات، مسار العلاقات بين البلدين تتجاوز كل مشاكل الماضي. ኣቦ ወንበር መሰጋገሪ ወተሃደራዊ ባይቶ ሱዳን ጀነራል ዓብዱልፈታሕ ኣልቡርሃን ናይ ሓደ መዓልቲ ምብጻሕ ፈጺሙ ኣብ ሰዓታት ድሕሪ ቀትሪ ናብ ሃገሩ ተፋንዩ። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕረዚደንት ኣቶ የማነ ገብረኣብን ዝቖመ ላዕለዋይ ልኡኽ ኤርትራ ብ19 ጉንበት መልእኽቲ ፕረዚደንት ኢሳያስ ኣፈወርቂ ናብ ኣቦ ወንበር መሰጋገሪ ወተሃደራዊ ባይቶ ሱዳን ጀነራል ዓብዱልፈታሕ ኣልቡርሃን ምብጽሑ ይዝከር። ብኣጋጣሚ ዑደት ኣቦ ወንበር መሰጋገሪ ወተሃደራዊ ባይቶ ሱዳን ጀነራል ዓብዱልፈታሕ ኣልቡርሃን ዝወጸ ጋዜጣዊ መግለጺ ይስዕብ። ንልዕሊ 30 ዓመታት ሃገራዊ ጉባኤ ማለት ሙእተመር ወጠኒ ከም መቐጸልታ እስላማዊ ምንቅስቓስ ኣብ ታሪኽ ሱዳን መዘና ዘይርከቦ ዕንወት ፈጺሙ ባዶሺ ፈጢሩ። ብውሑዳት ቀንዲ ኣብነታት ንምግላጹ፣ ንደቡብ ሱዳን ናብ ሕርያ ምፍላይ ኪኖ ምድፍፋእ ኣብ ቀጻሊ ክልተኣዊ ወጥሪ ምውሳእ፣ ጉዳያት ዳርፉር፣ ኩርዱፋን፣ ብሉ ናይል፣ ምብራቕን ካልእን ከም ተንጠልጢሉ ዝቕጽል ሽግራት ምምሕዳር። መቓቒልካን ኣዳኺምካን ንምግዛእ ምእንቲ ክጥዕም፣ ሱዳን ናይ ልዕሊ 120 ፖለቲካዊ ውድባትን ሰልፍታትን ሕንፍሽፍሽ ከም ትኸውን ምግባር። ዘምቢል ሕብስቲ ክትከውን ዝነበራ ሱዳን፣ ብስእነት ሕብስቲ ትሳቐን ትዋረድን ሃገር ከም ትኸውን ምግባር። ጠበቓ ውጽዓትን ማሕበራዊ ፍትሕን ክመስል ዝተዋረዘየሉ ኣጀንዳ፣ ሓደ ካብ ዝኸፍኡ ናይ ውሑዳት ሰረቕቲ ብልሹው ስርዓት ምትካል። ዕዳ ሱዳን ልዕሊ 50 ቢልዮን ዶላር ምዕራጉ ጥራይ ዘይኮነ፣ ቁጠባዊ ቅልውላዋት ሱዳን ናብ ዝበኣሰ ከም ዝዓርግ ምግባሩ። ብዞባዊ ናይ ለኻዓኻዕ ዓንዳሪ ፖለቲካ፣ ምዕቋብ ቢን ላደንን ቃዒዳን፣ ምዕቋብ ካርሎስ፣ ፈተነ ቅትለት ሑስኒ ሙባረክ ኣብ ኣዲስ ኣበባ፣ ጅሃድ ኤርትራ ካብ ኣፍጋኒስታን፣ ጅሃድ ጸረ ሊብያ፣ ጅሃድ ጸረ ጫድ፣ ጅሃድ ጸረ ግብጺ፣ ዞባዊ ኣዕናዊ ኣጀንዳታትን ኪዳናትን ምስሳይን መናሃርያ ምዃንን፣ ኣብ ዞባዊ ህውከትን ዘይምርግጋእን ቀንዲ ተዋሳኢ ነይሩ። ብሰንኪ እቲ ዕንወት ዝተፈጥረ ባዶሽ፣ ዓቕልን ምጽማምን ህዝቢ ሱዳን ነቲጉ፣ መላእ ህዝቢ ሱዳን ብፍኑው ናዕቢ ኩሉ ቀይድታት በናጢሱ፣ ብመዘና ዘይርከቦ ጅግንነት ኣብ ሓድሽ ታሪኻዊ መድረኽ ኣትዩ ኣሎ። ናይ ስግግር መድረኽ ብድሆታቱ መኪቱ፣ ኪኖ ስግግር ናብ መሬት ኣማን ክበጽሕ፣ ወጻኢ ካብ ምስሉይ ምትእትታዋት ናይ ባዕሉ መርሓ ጎደና ኣብ ምርቃቕ ከኣ ይርከብ። ህዝቢ ኤርትራ ከም ታሪኻዊ መሻርኽቲ ህዝቢ ሱዳን፣ ኣብዚ ናይ ዝሓለፈ 30 ዓመታት ኣዕናዊ ኣደራዕ እውን መሻርኽቲ እዩ ነይሩ። እቲ ሓቂ ከምኡ ስለ ዝኾነ እዩ ብዘይ ምኽንያት ኲናት ተኣዊጅዎ፣ ብህጹጽ ኣዋጅ ዶባቱ ዝተረገጠ። መንግስቲ ኤርትራ ንናይ ህዝቢ ሱዳን ዓቕልን ሓርበኛነትን ኣድናቖትን ደገፍን ደጊሙ እናረጋገጸ፣ ሕድሪ ሽርክነቱ ከይረስዐ፣ ነቲ ሕድሪ ናይቲ ስግግር መድረኻዊ ሓላፍነት ኣልዒሉ ዘሎ መሰጋገሪ ወተሃደራዊ ባይቶ ምሉእ ብምሉእ ክደጋገፍ ከኣ ግዴትኡ እዩ። ሚኒስትሪ ዜና፣ ኣስመራ፣ 14 ሰነ 2019። ኣብ ዞባ ዓንሰባ ንቐረብ ጽሩይ ዝስተ ማይን ምሕደርኡን ዝምልከት ዓውደ ዘተ ተቓኒዑ። ወኪል ኤሪና ተስፋሚካኤል ገብረየሱስ ዘዳለዎ ጸብጻብ ኣሎ፣ ሚካኤል ሓድጉ። ኣብ ዞባ ዓንሰባ ቀረብ ዝስተ ጽሩይ ማይ ንምርግጋጽ ክካየድ ኣብ ዝጸንሐ ጻዕርን ገስጋሱን፣ ከምኡ እውን ምሕደርኡ ዘተኮረ ዓውደ ዘተ ብ12 ሰነ ኣብ ከተማ ከረን ተቓኒዑ። ኣብ መኽፈቲ ናይዚ ሓለፍቲ ክፍልታት ዞባ፣ ኣመሓደርቲ ንኡሳን ዞባታትን ክኢላታትን ዝተሳትፎ ዓውደ ዘተ፣ ዋና ዳይሬክተር ክፍሊ ሕርሻን ማይን ኣቶ ባታ ቴድሮስ፣ ጽሩይን ውሑስን ቀረብ ኣገልግሎት ማይ ንምርግጋጽ መንግስቲ ገዚፍ ወፍሪ ክገብር ምጽንሑ፣ ከም ውጽኢቱ ድማ ኣስታት 80 ሚእታዊት ካብ ነበርቲ ዝስተ ማይ ክረኽቡ ከም ዝበቕዑ ሓቢሩ። ሓላፊ ጨንፈር ማይ ዞባ ዓንሰባ ኣቶ ዘርአ ወልደትንሳኤ ብወገኑ፣ ዕላማ እቲ ዓውደ ዘተ ንቕሓት ሕብረተሰብ ኣብ ኣጠቓቕማን ምሕደራን ማይ ንምዕባይ፣ ኣተሓሕዛን ኣታዊታትን ምሕደራ ስርዓት ቀረብ ማይን ንምውርጻጽ፣ ከምኡ እውን ቀረብ ማይ ንምውሓስ ክካየድ ዘለዎ ንጥፈታት ንምውሃድ ምዃኑ ብምሕባር፣ ማይ ግቡእ ኣተዓቓቕባ፣ ቅርጡው ኣጠቓቕማን ጽሩይ ኣተሓሕዛ እንተዘይተገይሩሉ፣ ሳዕቤኑ ቀሊል ስለ ዘይከውን፣ እዚ መዳያት እዚ ግቡእ ኣቓልቦ ከም ዘድልዮ ኣብሪሁ። ኣብቲ ዞባ 176 ዓድታት ካብ 1612 ዒላታትን 70 ዲጋታትን ራህያታትን ከም ዝጥቀማ ዝሓበረ ኣቶ ዘርአ፣ ተሪፈን ዘሎ ዓድታት ኣሰረን ንምስዓብ ይስራሕ ከም ዘሎ ኣብሪሁ። ኣብ መወዳእታ፣ ኣብ ምውሓስ ማይ ኣበርክቶ ዝገበራ ኣብነታውያን ዓድታትን ዝሓለፍኦ መስርሓትን ተመክሮን ዝሓቖፈ መጽናዕታዊ ጸብጻባት ቀሪቡ። ተሳተፍቲ ኣብቲ ጸብጻብ ብሰፊሑ ድሕሪ ምምይያጥ፣ መቀያየሪ ኣቑሑ፣ ናውቲ ቀረብ ማይ ብቐረባ ዝርከበሉ መንገዲ ክናደ፣ ኣብ ዓድታት ልሙድ ገንዘባዊ ምቁጽጻር ዘለዎ ኣሰራርሓ ንምትእትታው ስልጠና ክወሃብ፣ ኣመሓደርቲ ድማ ኣብ ምሕደራ ማይ ተርኦም ክዓቢ ዝብሉን ካልኦትን ርእይቶታት ቀሪቦም። ኣብ ሚኒስትሪ መሬት፣ ማይን ኣከባብን ዋና ዳይሬክተር ክፍሊ ሃብቲ ማይ ኣቶ መብራህቱ እያሱ ኣብ ዝሃቦ መዛዘሚ ቃል፣ ኣብ መላእ ሃገር ውሑስ ኣገልግሎት ማይ ንምብጻሕ ይስራሕ ከም ዘሎ ብምሕባር፣ ከምቲ ኣብ ምውዳድ ምንጭታት ማይ ዝተራእየ ውህደት፣ ምምሕዳራትን ኮምን ኣብ ቀጻልነት ውሑስ ኣገልግሎት ማይ ተርኦም ከዕዝዙ ተላብዩ። ዓለማዊ መዓልቲ ለገስቲ ደም ብዝተፈላለየ ንጥፈታት ትማሊ 14 ሰነ ተዘኪራ። ኣብ ዞባ ማእከል ንዝተኻየደ መደብ ወኪል ኤሪና ናዝሬት በይን ዘዳለወቶ ጸብጻብ ኣሎ፣ ፍርቱና ዓንዶም ከተቕርቦ እያ። 14 ሰነ ዓለማዊ መዓልቲ ለገስቲ ደም፣ ውሑስ ደም ንኹሉ ኣብ ትሕቲ ዝብል ቴማ ብሰፊሕን ኣብ ኣዳራሽ ምምሕዳር ዞባ ማእከል ብዝተኻየደ መደብን ተዘኪራ። ኣብ ሚኒስትሪ ጥዕና ዋና ዳይሬክተር ክፍሊ ሕክምናዊ ኣገልግሎት ኣቶ ብርሃነ ገብረትንሳኤ ኣብ ዘስምዖ ቃል፣ ቀረብ ደምን ውጽኢት ደምን ምውሓስ ማለት ህይወትን ቀጻልነትን ምውሓስ ስለ ዝኾነ፣ ኣብ መላእ ስርዓተ ኣገልግሎት ጥዕና ሃገርና ቀረብ ደም ንምውሓስ ሓያል ጻዕርታት ክካየድ ምጽንሑን ምህላዉን ገሊጹ። ደም ህይወት እዩ። ብዘይ ደም ህይወት ንምድሓን ኣይከኣልን። ቀጻልነት ናይ ህይወት እውን የለን። ከምዚ ብምዃኑ ድማ ህላወ ናይ ሓደ ብቕዓቱ ዝተሓለወ ደም ኣብ ኣገልግሎት ጥዕና ወሳኒ እዩ። ብዘይ ደምን ውጽኢት ደምን ከኣ ዝተፈላለዩ ቀለልቲ ይኹኑ ከበድቲ ሕክምናዊ ስራሓት ንምክያድ፣ ህይወት ናይ ዝተፈላለዩ ዜጋታት ንምድሓን ኣይምተኻእለን። ነዚ ኩነታት እዚ ብምግንዛብ ከኣ እዩ መንግስቲ ኤርትራ ካብ ጽባሕ ነጻነት ኣትሒዙ ቀረብ ደምን ውጽኢት ደምን ኣብ ምሉእ ስርዓተ ኣገልግሎት ጥዕና ውሑስ ንምግባር ንጹር ፖሊሲን ስትራተጂን ብምሕንጻጽ ኣበርቲዑ ክሰርሕ ዝጸንሐን ዘሎን። ቀንዲ ሕመረት ናይዚ ፖሊሲ እዚ ኸኣ ብቕዓቱ ዝተሓለወ ደም ካብ ወለንተኛታት ለገስ ደም ኣኪብካ ብግቡእ ኣመስሪሕካ ኣብ ኩሉ ጥዕና ከም ዝህሉ ምግባርን ምርግጋጽን እዩ። ልግሲ ደም ንምትብባዕን ከም ባህሊ ንምስራጹን ክሰላሰል ዝጸንሐ ንጥፈታት ዘተባብዕ ውጽኢት ይህብ ከም ዘሎ ጠቒሱ ድማ፣ ኣባላት ሃገራዊ ማሕበር ወለንታውያን ለገስቲ ደም ስለቲ ዝገብርዎ ዘለዉ ኣበርክቶ ብስም ሚኒስትሪ ጥዕና ምስጋና ኣቕሪቡ። ንዓለማዊ ውድብ ጥዕና ወኪሉ ቃል ዘስምዐ ዶክተር ዮሃንስ ገብራት ድማ፣ ካብ 2004 ዓመት መጸ ትዝከር ዘላ ዓለማዊ መዓልቲ ለገስቲ ደም ኣብ ምብራኽ ንቕሓት ዝምስገን ውጽኢት ይርከባ ከም ዘሎ ኣብሪሁ። ኣቦ ወንበር ሃገራዊ ማሕበር ወለንታውያን ለገስቲ ደም ኤርትራ ኣቶ ሳምሶም ገብረስላሴ ብወገኑ፣ ነቶም ብገዛእ ፍቓዶም ደም ብምልጋስ ኣብ ምድሓን ህይወት ውጹዓት ወገናቶም ኣበርክቶ ዝገብሩ ዘለዉ ዜጋታት ድሕሪ ምምጓስ፣ ብዝትካእ ደም ዘይትትካእ ህይወት ምድሓን ዓቢ ናይ ሕልና ዕግበት ዝህብ ምዃኑ ገሊጹ። ሃገራዊ ማሕበር ወለንታውያን ለገስቲ ደም ኤርትራ፣ ነቶም ብገዛእ ድሌቶም ደሞም ብምልጋስ ኣብ ድሕነት ውጹዓት ዝውፈዩ ኩሎም ዜጋታትና፣ ሞያኦም እነመጉሰሉን እነኽብረሉን ኣጋጣሚ እዩ። ወለንታውያን ለገስቲ ደም ብመን ሕራይ ኣብ ደም መለገሲ ትካላት ተረኺብኩም ደምኩም ብምልጋስ ኣለኹ ብምባልኩም ሓልዮትኩምን ፍቕርኹምን ዘረጋገጽኩም ዜጋታት ብስም ማሕበርና ልዑል ምስጋና ደጊመ ይብጻሕኩም እብል። ኣብቲ ኣጋጣሚ ንኣገዳስነት ልግሲ ደምን ትርጉም ዓለማዊ መዓልቲ ለገስቲ ደምን ዝገልጽ ዝተፈላለየ መሰናድኦታት ቀሪቡ። ኣብ ሃገርና 90 ሚእታዊት ካብ ጠለብ ደም ትካላት ጥዕና ካብ ወለንታውያን ለገስቲ ደም፣ 10 ሚእታዊት ድማ ካብ ቤተሰብ ከም ዝርከብ ጸብጻባት ይጠቕሱ። ኣብ ንኡስ ዞባ ዓዲ ቀይሕ ብምኽንያት 20 ሰነ መዓልቲ ሰማእታት ኤርትራ ኣብ መቓብር ሓርበኛታት ማእቶታዊ ንጥፈታት ተሰላሲሉ። እቲ ኣብ ንጥፈታት ምግራብ ዘተኮረ ወፈራታት ብተሳትፎ ህዝቢ ኣርባዕተ ምምሕዳራት ከባቢ ማለት ሃዳሙ፣ ሕሽመለ፣ ሓይነባን ዑና ብዑርን ከምኡ እውን ሰራሕተኛታት ትካላት መንግስቲ ከም ዝተዓመ ወኪል ኤሪና ሓቢራ። ዝሓለፈ ዓመት ብተመሳሳሊ ኣገባብ ዝተተኽለ ፈልስታት ኣግራብ 80 ሚእታዊት ጸዲቑ ኣብ ጽቡቕ ደረጃ ከም ዝርከብ፣ እዚ ናይ ሎሚ ዓመት ድማ ናቱ መቐጸልታ ምዃኑ ካብ ኣወሃሃዲ ናይቲ መደብ ኣቶ ኣሰፋው ቱርካይ ዝተረኽበ ሓበሬታ ገሊጹ። ብዘይካዚ ኣብ ከተማ ዓዲ ቀይሕ ልዕሊ 6,000 ህዝቢ ዝተሳተፎ ኣድማዒ ጽሬት ኣከባቢ ከም ዝተኻየደ ካብቲ ቦታ ዝበጽሓና ሓበሬታ ኣፍሊጡ። ኣብ ንኡስ ዞባ መንደፈራ ወለንታዊ ልግሲ ደም ንምስሳን ክካየድ ዝጸንሐ ጻዕሪ ብደረጃ ንኡስ ዞባ ዝነጥፍ ማሕበር ወለንታውያን ለገስቲ ደም ብ14 ሰነ ቆይሙ። ኣብቲ ብምኽንያት ዓለማዊ መዓልቲ ለገስቲ ደም ኣብ ከተማ መንደፈራ ዝተኻየደ ሰራሕተኛታት ትካላት መንግስትን ተምሃሮን ዝተረኽብሉ መደብ፣ ወለንታዊ ልግሲ ደም ንምትብባዕ ብደረጃ ዞባ ደቡብ ኣብ ዝሓለፉ ኣርባዕተ ዓመታት ዝተሰላሰለ መደባትን ውጽኢቱን ዝምልከት መግለጺ ቀሪቡ። ብዘይካዚ ንልግሲ ደም ብሓፈሻ፣ ወለንታዊ ልግሲ ደም ድማ ብፍላይ ዝምልከት ኣስተምህሮ ብሰብ ሞያ ጥዕና ተዋሂቡ። ኣቦ ወንበር ማሕበር ወለንታውያን ለገስቲ ደም ዞባ ደቡብ ኣቶ ኣብርሃም ዮሃንስ ኣብ ዝሃቦ ሓበሬታ፣ ብዝካየድ ጎስጓሳት ቁጽሪ ወለንታውያን ለገስቲ እናዓበየ ከም ዝመጸ፣ ከም ውጽኢቱ ድማ ኣብዘን ዝሓለፋ ሽዱሽተ ኣዋርሕ ልዕሊ 1,000 ከረጺት ደም ካብ ተማሃሮ ከም ዝተኣከበ ብምሕባር፣ እቲ ተበግሶ ኣብ ተማሃሮን ሰራሕተኛታት መንግስትን ዝተሓጽረ ስለ ዝኾነ ግዳ ናብ ህዝቢ ንምውራዱ ይስራሕ ከም ዘሎ ገሊጹ። ሓላፊ ጨንፈር ሚኒስትሪ ጥዕና ዞባ ደቡብ ዶክተር ኣማኑኤል ምሕረተኣብ ድማ፣ ንጥቕምን ኣገዳስነትን ደም ዝምልከት መብርሂ ድሕሪ ምሃብ፣ ጠለባት ትካላት ጥዕና ንምምላእ ምቋም ማሕበራት ወለንታውያን ለገስቲ ደም መሰረታዊ ከም ዝኾነ ብምጥቃስ፣ ንዝተወስደ ተበግሶ መጒሱ። ኣብ መወዳእታ ኣመሓዳሪ ንኡስ ዞባ መንደፈራ ኣቶ ህዝቅያስ ውህበት፣ ምቋም ማሕበር ወለንታውያን ለገስቲ ደም ብደረጃ ንኡስ ዞባ ቀረብ ደም መወከሲ ሆስፒታል ዞባ ደቡብ ንምስሳን ኣገዳሲ ተራ ከም ዘለዎ ብምሕባር፣ ንጥፈታት ማሕበር ንምሕያል ብዕቱብ ክስራሓሉ ምዃኑ ኣረጋጊጹ። ዝስዕብ ዜናታት ወጻኢ ሃገር እዩ፣ ምሳና ጽንሑ። ዜና ወጻኢ። ኣብ ማያት ወሽመጥ ዖማን ብ13 ሰነ ኣብ ክልተ መራኽብ ንግዲ ድሕሪ ዘጋጠመ ነትጒ ኣብ መንጎ ኣሜሪካን ኢራንን ዝጸንሐ ወጥሪ ናብ ዝለዓለ ጥርዙ ከም ዝዓረገ ካብቲ ከባቢ ዝተመሓላለፈ ዜና ኣረዲኡ። ጠንቂ እቲ ኣብተን ባንዴራ ኖርወይን ጃፓንን ዘንበልብላ ዝነበራ መራኽብ ዘጋጠመ ነትጒ እንታይ ምዃኑ ዛጊት ብንጹር ዝተፈልጠ ነገር የለን። ይኹን እምበር ኣሜሪካ ድሕሪ እቲ ዘጋጠመ ነትጒ ኣባላት ሓይሊ ባሕሪ ኢራን ናብታ ባንዴራ ጃፓን ተንበልብል ዝነበረት መርከብ ብምጽጋዕ ዘይተፈንጀረ ነትጒ ከውጽኡ እንከለዉ ዘርኢ ዝበለቶ ተንቀሳቓሲ ስእሊ ብምዝርጋሕ ኢራን ኣብቲ መጥቃዕቲ ኢድ ኣለዋ ክትብል ወቒሳ ኣላ። ይኹን እምበር ኢራን ኣብቲ ዘጋጠመ ነትጒ ዝኾነ ኢድ ከም ዘይብላ ብምጥቃስ ነቲ ብኣሜሪካ ዝቐርብ ዘሎ ክሲ ብትሪ ነጺጋቶ ኣላ። ኣሜሪካን መሻርኽታ ሃገራት ወሽመጥን ከምዚ ዝኣመሰለ ክስታት ብምቕራብ ንውግእ ዝደፋፍእ ኩነታት ይፈጥራ ከም ዘለዋ ኢራን ትወቅስ ዘላ። ድሕርቲ ዘጋጠመ ነትጒ ኣብተን ነዳዲ ጽዒነን ዝጓዓዛ ዝነበራ ክልተ መራኽብ ብኸቢድ ዒግታ ትኪ ዝተሰነየ ባርዕ ኣጋጢሙ እኳ እንተነበረ፣ ሰራሕተኛታት ናይተን መራኽብ ግን ብዝተገብረሎም ህጹጽ ሓገዝ ብምልኦም ብዘይ ጉድኣት ከም ዝደሓኑ ተፈሊጡ። ብ12 ግንቦት 2019 ነዳዲ ጽዒነን ኣብ ክሊ ማያት ሕቡራት ኢማራት ዓረብ ኣብ ልዕሊ ዝጓዓዛ ዝነበራ ኣርባዕተ መራኽብ ተመሳሳሊ ነትጒ ኣጋጢሙ ምንባሩ ይዝከር። ጠንቂ እቲ ነትጒ እንታይ ምዃኑ ዛጊት ብወግዒ እኳ እንተዘይተፈልጠ፣ ኣሜሪካ ግን ኢድ ናይ ኢራን ወይ ድማ ምስ ኢራን ርክብ ናይ ዘለዎም ጉጅለታት ከም ዘለዋ እያ እትወቅስ። ሩስያን ኢራንን ቁጠባውን ንግዳውን ሽርክነተን ከደንፍዓ ተረዳዲኤን። እዚ ዝተጋውሐ መራሕቲ ክልቲኤን ሃገራት ጎኒ ጎኒ እቲ ብ14 ሰነ ኣብ ኪርጊስታን ዝተቓንዐ ዞባዊ ዋዕላ ኣባል ሃገራት ምትእኽኻብ ውድብ ሻንጋይ ኣብ ዘካየድዎ ርክብ እዩ። ፕረዚደንታት ቭላድሚር ፑቲንን ሓሰን ሮሓንን ሃገራቶም ብፍላይ ኣብ ጽላት ጸዓት ሓድሽ ናይ ሽርክነት ምዕራፍ ክኸፍታ ምዃነን ኣብቲ ርክብ ሓቢሮም። ኩባንያ ጋዝ ሩስያ ጋዝፕሮም ኣብ ፕሮጀክታት ጸዓት ኢራን ክነጥፍ ኣቐዲሙ ዝኣተዎ ስምምዕ ንምትግባር ይሰርሕ ከም ዘሎ ዝሓለፈ ወርሒ ግንቦት ምግላጹ ጸብጻባት ይጠቕሱ። እቲ ሩስያዊ ኩባንያን ሃገራዊ ኩባንያ ነዳዲ ኢራንን ዝሓለፈ ዓመት ኣብ ምትሕግጋዝ ጸዓት ዘተኮረ ስምምዕ ከም ዝኸተሙ እዩ ዝግለጽ። ኢራን ምስ ሩስያ እትገብሮ ቁጠባዊ ስምምዕ ብሰንኪ እገዳታት ኣሜሪካ ኣብ ልዕሊ ቁጠባኣ ንዝወርድ ሃስያ ብኸፊል ከፋኹስ ከም ዝኽእል ክኢላታት ይእምቱ። ዝሓለፈ ዓመት ካብ ኒኩለሳዊ ስምምዕ ኢራን ዝሰሓበት ኣሜሪካ፣ ብፍላይ ንጽላት ነዳዲ እታ ሃገር ዒላማ ዝገበረ ሓያሎ እገዳታት ኣጽዲቓ ኣላ። ቱርኪ፣ ምምሕዳር ፕረዚደንት ዶናልድ ትራምፕ ብጉዳይ ሸመተ ጸረ ሚሳይል S-400 ኣብ ልዕሊኣ እንተደኣ እገዳ ወሲኑ፣ ተመጣጣኒ መልሰ ግብሪ ክትህበሉ ምዃና ኣጠንቂቓ። እታ ሃገር ነዚ መጠንቀቕታ እዚ ትህብ ዘላ፣ ነቲ ውጥን ከተቋርጾ ክሳብ መወዳእታ ወርሒ ሓምለ ናይ ግዜ ገደብ ተገይሩላ ኣብ ዘሎ እዋን እዩ። እቲ ናይ ሸመተ ውዕል ንድሕሪት ዝምለስ ከም ዘይኮነ እትሕብር ቱርኪ ግና፣ ቀዳማይ ገጹ ኣብ መፋርቕ ዝመጽእ ወርሒ ሓምለ ተግባራዊ ከም ዝኸውን ኣሚታ ኣላ። እቲ ስምምዕ ተግባራዊ እንተኾይኑ፣ ኣሜሪካ ንቱርኪ ክትሸጠላ ዝወጠነት F-35 ዝዓይነተን ዝተራቐቓ ነፈርቲ ኲናት ከተቋርጾ ምዃና እያ እትገልጽ። ከም ኣካልቲ ናይ ምቁራጽ ስጉምቲ፣ ኣሜሪካ ንቱርካውያን ኣብረርቲ ክትህቦ ዝጸንሐት ስልጠናታት ዝሓለፈ ቀረባ መዓልታት ከም ዝወንዘፈቶ ጸብጻባት ይሕብሩ። ኣሜሪካ ኣቐዲመን S-400 ኣብ ልዕሊ ዝሸመታ ቻይናን ህንድን እገዳ ከም ዘጽደቐት ዝፍለጥ ኮይኑ፣ ኣብ ልዕሊ ቱርኪ እውን ተመሳሳሊ ስጉምቲ ክትወስድ ከም እትኽእል ይእመት። ኣብ ዲሞክራሲያዊት ሪፓብሊክ ኮንጎ ብናህሪ ይላባዕ ከም ዘሎ ዝግለጽ ለበዳ ሕማም ኢቦላ ዛጊት ኣህጉራዊ ስግኣት ከም ዘይኮነ ውድብ ጥዕና ዓለም ሓቢሩ። እቲ ውድብ ነዚ ዝገለጸ፣ እቲ ሕማም ናብ ኡጋንዳ ከም ዘስፋሕፍሐ ኣብ ዝቃላሓሉ ዘሎ እዋን እዩ። ኣብ ኡጋንዳ ዛጊት በቲ ሕማም ሓደ ሰብ እኳ እንተሞተ፣ ኣህጉራዊ ጥዕናዊ ድንጋጌ ዘእውጅ ስግኣት ከም ዘይኮነ እዩ ውድብ ጥዕና ዓለም ብ14 ሰነ ሓቢሩ። ይኹን እምበር እቲ ሕማም ናብ ካልኦት ሃገራት ክልሕም ከም ዝኽእል ብምእማት ሃገራት ንምግትኡ ብዕቱብ ክሰርሓ ኣተሓሳሲቡ ኣሎ። ኣብ መፋርቕ 2018 ዳግማይ ኣብ ኮንጎ ዝተላብዐ ሕማም ኢቦላ ኣስታት 1300 ሰባት ከም ዝሞቱን ልዕሊ 2000 ከም ዝተለኽፉን ጸብጻባት ጥዕና የረድኡ። እንተኾነ ግን ኣብታ ሃገር ዝያዳ ኣሰካፊ ኮይኑ ዘሎ ሕማም ንፍዮ ከም ዝኾነ ዝጠቕሱ እቶም ጸብጻባት በቲ ለበዳ ኣብ ውሽጢ ሓሙሽተ ኣዋርሕ ጥራይ ብውሕዱ 1500 ሰባት ከም ዝሞቱ የመልክቱ። ሩስያ ንውጥን ምልኣኽ ሰራዊት ኣሜሪካ ናብ ፖላንድ መልሰ ግብሪ ክትህበሉ ምዃና ኣፍሊጣ። ኣፈኛ መንግስቲ ሩስያ ዲሚትሪ ፔስኮቭ ብ14 ሰነ ኣብ ዝሃቦ መግለጺ ሃገሩ ነቲ መደብ ብዕቱብ ትከታተሎ ከም ዘላን ኣድላይ ዝበለቶ መልሰ ግብሪ ከም እትህበሉን ኣፍሊጡ። እቲ ስጉምቲ እንታይ ምዃኑ እኳ እንተዘየነጸረ ሩስያ ኣብቲ ከባቢ ወተሃደራዊ ምንቅስቓስ ከተሐይል ከም እትኽእል ወተሃደራውያን ተንተንቲ ይእምቱ። ፕረዚደንት ኣሜሪካ ዶናልድ ትራምፕ ሃገሩ 1000 ተወሰኽቲ ወተሃደራት ናብ ፖላንድ ከም እትልእኽ ብ12 ሰነ ምሕባሩ ዘመልከቱ ጸብጻባት እቲ ውጥን ኣብ መንጎ ክልቲአን ሃገራት ንዘሎ ዘይምቅዳው ከጋድዶ ከም ዝኽእል ኣጠንቂቖም እዮም። ፕረዚደንት ሩስያ ቭላድሚር ፑቲን ኣብ መንጎ ሃገሩን ኣሜሪካን ተፈጢሩ ዘሎ ፍልልይ እናገደደ ይኸይድ ከም ዘሎ ምሕባሩ ኣይርሳዕን። ኣብ ፖላንድ 4000 ወተሃደራት ኣዕስኪራ ዝጸንሐት ኣሜሪካ እዚ ሓድሽ ውጥን ተግባራዊ እንተኾይኑ እቲ ቁጽሪ ናብ 5000 ክብ ክብል እዩ። ምምሕዳር ፕረዚደንት ትራምፕ ብዘይካ ሰራዊት ኣብ ስለያ ዝነጥፋ ሰብ ኣልቦ ነፈርቲ ክልእኽ ውጥን ከም ዘለዎ እያ ሩስያ ትወቅስ ዘላ። ብኣሜሪካ ዝምራሕ ኪዳን ሰሜን ኣትላንቲክ ኔቶ ኣብ ምብራቕ ኤውሮጳ ዝገብሮ ዘሎ ወተሃደራዊ ምስፍሕፋሕ ጸጥታዊ ስግኣት ከም ዝፈጠረላ ትገልጽ ሩስያ ተመሳሳሊ ምንቅስቓስ ከተካይድ ምጽንሓ ይግለጽ። እታ ሃገር ወተሃደራዊ ህላወ ኔቶ ኣብ ልኡላዊ ግዝኣተን ክድኮን ኣብ ልዕሊ ዘፍቀዳ ሃገራት ዞባ ስጉምቲ ክትወስድ ከም እትኽእል ከተጠንቅቕ ምጽንሓ ጸብጻባት ይጠቕሱ። እስራኤል ብ13 ሰነ ኣብ ወሽመጥ ቃዛ ኣብ ልዕሊ ዝርከብ ዒላማታት ምንቅስቓስ ሓማስ ደብዳብ ነፈርቲ ኣካይዳ። እቲ ስጉምቲ መልሰ ግብሪ ናይቲ በቲ ምንቅስቓስ ዝተተኮሰላ ሮኬት ምዃኑ እኳ ትገልጽ እንተላ፣ ብወገን ምንቅስቓስ ሓማስ ዝተዋህበ መግለጺ ግን ዛጊት የለን። በቲ ደብዳብ ኣብ ህይወት ሰብ ዝወረደ ጉድኣት ከም ዘየለ እንተኾነ ግን ንዋታዊ ዕንወት ከም ዘስዓበ ናይ ቀረባ ተዓዘብቲ ሓቢሮም። እስራኤል ዝሓለፈ ወርሒ ግንቦት ኣብቲ ከባቢ ብዘካየደቶ ደብዳብ ዓሰርተታት ፍልስጤማውያን ከም ዝተቐትሉ ጸብጻባት ይሕብሩ። እታ ሃገር ኣብ ወሽመጥ ቃዛ ብእትኽተሎ ዘላ ፖሊሲታት ኣስታት 2 ሚልዮን ነበርቲ ናይቲ ወሽመጥ ኣብ ማሕበረ ቁጠባዊ ጸገማት ወዲቖም ምህላዎም ናይ ቀረባ ተዓዘብቲ ይገልጹ። ናይ መወዳእታ ዜና። ኣባል ሃገራት ምትሕግጋዝ ውድብ ሻንጋይ ቁጠባውን ንግዳውን ምትሕግጋዝ ንምድንፋዕ ክሰርሓ ተሰማሚዐን። እተን ሃገራት ኣብዚ ስምምዕ እዚ ዝበጽሓ ብ14 ሰነ ኣብ ከተማ ብሽኬክ ኪርጊስታን ኣብ ዘካየድኦ መበል 19 ዋዕላ እዩ። ኣብዚ ዋዕላ ዝሳተፉ መራሕቲ እተን ሃገራት ነቲ ካብ ዝምስረት 18 ዓመታት ኣቑጺሩ ዘሎ ናይ ምትሕግጋዝ ውድብ ንምትርናዕ ሓበራዊ ጻዕሪ ከም ዘካይዱ ሓቢሮም። ንሸሞንተ ቀወምቲ ኣባል ሃገራት ማለት ቻይና፣ ሩስያ፣ ህንዲ፣ ኪርጊስታን፣ ታጃኪስታን፣ ካዛኪስታን፣ ኡዝበኪስታንን ፓኪስታንን ዝሓቁፍ ምትሕግጋዝ ውድብ ሻንጋይ ንግዳዊ ገስጋሱ ንምግምጋምን ቀጻልነቱ ንምሕያልን ዓመታዊ ዋዕላ ከም ዘካይድ ይፍለጥ። ብመሰረት ጸብጻባት እቲ ውድብ ዓመታዊ ብገምጋም ናይ 17 ሚእታዊት ንግዳዊ ዕብየት የመዝግብ ከም ዘሎ ጸብጻባት ይጠቕሱ። እቲ ኣብ ወርሒ ሰነ 2001 ዝተመስረተን ኣብ ቻይና ዝመደበሩን ውድብ ኪንዮ ንግዳዊ ኣብ ምውሓዝ ዞባዊ ጸጥታ እውን ከም ዝተሓጋገዝ ይሕበር። ዜናዊ መሰናድኦና ኣብዚ ተዛዚሙ ኣሎ። ምስ ተረፉ መደባት ኤሪ ቲቪ ብሩኽ መዓልቲ። ሰላም ክቡራት ተዓዘብትና፣ ከመይ ጸኒሕኩም? ንሎሚ ዕለት ዝተዳለወ ዜና ስፖርት ሒዘልኩም ቀሪበ ዘለኹ ናትናኤል ዘሚካኤል እየ። ብሃገራዊ ፌደሬሽን ቅድድም ማኪናን ሞተር ሳይክልን ዝተዳለወ ናይ ጂምካና ውድድር ጽባሕ ሰንበት ኣብ መስመር ቤት ገርግሽ ክካየድ እዩ። እዚ ብዝተፈላለየ ምኽንያታት ክሰጋገር ዝጸንሐ ውድድር ምሉእ ምድላዋቱ ኣጻይፉ ኣሎ። ብሓፈሻ ድማ ናይ መካይን ሽዱሽተ፣ ናይ ሞተር ብሽክለታ ድማ ክልተ ውድድራት ክካየድ እዩ። ኣብ ካታጎሪ 1000ን ትሕቲኡን ትሽዓተ ሓደሽቲ ተቐዳደምቲ 10 ዙርያ ክሽፍኑ እዮም። ብተወሳኺ ኣብዚ ክሊ 12 ነባራት ተቐዳደምቲ ከም ወትሩ ኣብ መበገሲ መስመር ክርከቡ ትጽቢት ይግበር። ኣብ ናይ 1300ን 1400 ሲሲ 12 ተቐዳደምቲ፣ ኣብ 1600 ሀ ከምኡ ድማ 1600 ለ ብሓፈሻ 13 መካይን ክሳተፋ እየን። ካብ 1800ን ክሳብ 2000 ሲሲ ማለት ኣብ ትርቦ ዝዓይነተን ድማ ሸሞንተ መካይን ዋንጫ ንምልዓል ክረባረባ እየን። ኣብ ውድድር ሞተር ሳይክል ኣብ 125 ሲሲ ከምኡ ድማ 175 ሲሲ ብተመሳሳሊ ሸሽዱሽተ ተቐዳደምቲ ክህልዉ እዮም። ብፍሉይ ኣብዚ ናይ ሞተር ሳይክል ዝጥቀስ ነጥቢ እንተሃልዩ፣ ኤደን በረኸት እትበሃል ጓል ኣንስተይቲ ትሳተፍ ብምዃና እዩ። ኣብ ውድድር ማኪና እውን ነባር ተቐዳዳሚት ፌበን ክብሮም ኣብ መስርዕ ውድድር እትስራዕ ጓል ኣንስተይቲ እያ። ኣገልግሎት ቴሌቪዥን ኤርትራ ድማ ነዚ ጽባሕ ሰንበት 16 ሰነ 2019 ኣብ ከባቢ ቤት ገርግሽ ዝካየድ ቅድድም መኪናን ሞተር ብሽክለታን ካብ ሰዓት 10:30 ቅድሚ ቀትሪ ጀሚሩ ብቐጥታ ከመሓላልፍ። ንሎሚ ዕለት ዝተዳለወ ዜና ስፖርት ኣብዚ ተዛዚሙ ኣሎ። ሰላም።